ሃይ ቶማስ፣ ደሓን ዲኻ? እንታይ ደሊኺ መጺኺ? ሶሪ ክብለካ ኢለ እየ መጺአ። ትማሊ ሃንደበት ብጣዕሚ ኣሕሪቐካ መስለኒ። ኣብ ዘይሰይጠንካ ኣትየካ ነይረ። ኮፍ ኢለ እየ ሓዲረ። ኢሂ፣ እንታይ ኮይኑ ኢልኪ ዘይደቀስኪ? ካልእ ተንኮል ክትኣልሚ? ኣታ ቶማስ፣ ሰሪ እንዶ ግበር። ሶሪ ኢላትካ ኣላ ትውድእ። እቲ ንሳ ትብለካ ኣላ፣ ንስኻ ድዓርቀካ ተትስእንኮ ንስኻ ምበልካዮ። ደሓን ሚሊ ሓወይ፣ ጸገሙ ይርድኣኒ እዩ። ኣነ እየ ብዘይ ሽግሩ እትየዮ። It's my fault. Sorry. ስምዕኒ፣ ኣነ ንኹሉ ነገር ረሲዐዮ ኣለኹ፣ ተረዲእክኒ ኣለኺ? ካብ ሕጂ ንንየው ግን በጃኺ ካብ ከባቢየ ርሓቂ፣ ኣይትቕረብኒ። ዋእ፣ ማዕረ ክንዱ ዲኻ ፈንፊንካኒ? ኖ፣ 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 ፈንፊነኪ ገለ ኣይኮንኩን፣ ግን ስነ ኣእምራዊ ከምዚ ብቕኑዕ ልቢ ትቐርብኒ ዘለኺ ኮይኑ ተሰማዓኒ። ኣታ ቶሚ፣ ወይ ይርድኣኒ እዩ። መጀመርታ ብቕንዕና ኣይኮንኩን ዝቐርበካ ነይረ። ሕጂ ግን ብቕንዕና እየ ዝዛረበካ ዘለኹ። ቅድሚ ሕጂ ኸ ካባይ እንታይ ዝርከብ ነገር ስለ ዘሎ እዩ ብቕኑዕ ልብኺ ዘይቀረብክኒ? ዋላ ሓደ፣ ደሓን እየ። ካልእ መዓልቲ ክነግረካ እየ።